ድሌት ሽወደናውያን ንዳግማይ ባይቶኣዊ ምርጫ እንዳዓበየ ከም ዝመጸ ተፈሊጡ። ብግብረ ሽበራዊ ገበን ተታሒዞም ዝጸንሑ ሰባት ሎሚ ኣብ ቤት ፍርዲ ቀሪቦም ውዒሎም። ሰላም ክቡራት ተኸታተልቲ መደብ፣ ከመይ ኢልኩም ቀኒኹም? ርሑስ ኣውደ ዓመት ኣቆጻጽራ ግእዝ ልደት እዩ። ሎማዓንቲ ዜናታት ብዝርዝር ሒዘልኩም ቀሪበ ኣለኹ። እዚ ስቱድዮ ቋንቋ ክፍሊ ትግርኛ እዩ። ዜናታት ብዝርዝር። ድሌት ሽወደናውያን ንዳግማይ ባይቶኣዊ ምርጫ ይዓቢ ምህላው ተፈሊጡ። እቲ ብዝተሓላለኸ መንገዲ ዛጊት ኣብ መዕለቢ ከይበጽሐ ን4 ኣዋርሕ ተጓቲቱ ዘሎ ምቋም መንግስቲ ሽወደን ገና ኣብ ፍታሕ ኣብ ዘይበጽሓሉ እዋን፣ ድሌት ሽወደናውያን ነቲ ናይ መወዳእታ ኣማራጺ ዝኾነ ምድጋም ባይቶኣዊ ምርጫ ከም ዝዓበየ ሎሚ ዝወጸ ሓደ መጽናዕቲ ርእይቶ ህዝቢ ኣረጋጊጹ። ብመሰረት እቲ ዴሞስኮፕ ተባሂሉ ዝፍለጥ ንርእይቶ ህዝቢ ዝዕቅን ትካል፣ 39 ካብ 100 ንምርጫ ብቑዓት ካብ ዝኾኑ ሽወደናውያን ዳግማይ ምርጫ ክግበር ከም ዝደልዩ ሓቢሩ። እቲ ትካል ካብ 10 እቶም ኣርባዕተ ሽወደናውያን እዚ ኣብ ሕልኽላኽ ወዲቑ ፍታሕ ዘይረኸበ ምቋም መንግስትነት ንምፍታሕ ምርጫ ተደጊሙ ክግበር ከም ዝደልዩ ኣብቲ መጽናዕቲ ዝሃብዎ መልሲ መሰረት ብምግባር ትካል ዴሞስኮፕ ኣብ ዘውጽኦ ሓበሬታ ኣረጋጊጹ። እዚ ከምዚ ኢሉ እንከሎ፣ እቲ ንዕለት 16 ጥሪ እንታይ ዓይነት መንግስቲ ክቐውም ተዳልዩ ከም ዘሎ ንምውሳን ተታሒዙ ዘሎ ቆጸራ ምሃብ ምድማጽ ኣብ ባይቶ ንምቕራብ፣ እቶም ብማዕረ ሓላፍነት ምቋም መንግስትነት ተዋሂብዎም ዘለዉ መራሕቲ ሰልፍታት ሞደራትን ሶሻል ዴሞክራትን በብወገኖም ዝተፈላለዩ ጻዕርታት የካይዱ ከም ዘለዉን እንታይ ፍረ ተረኺቡ ግን ሕጂ እውን ስርሖም ብሰላሕታ የካይዱ ስለ ዘለዉ ንቓልዕ ዝወጸ ሓበሬታ ከም ዘየለ ይንገር። መሰረት ቤት ጽሕፈት ኣፈኛ ባይቶ ግን ንሓሙስ ዕለት 10 ጥሪ ጸብጻብ ከቕርቡ ከም ዝኾኑ ይንገር። ብግብረ ሽበራዊ ገበን ተታሒዞም ዝጸንሑ ሰባት ቤት ፍርዲ ውዒሎም። ኣብ ሽወደን ካብ ክፍለ ዓመተ 2018 ግብረ ሽበራዊ መጥቃዕቲ ኣብ ምድላው እንከለውን ካልእ ዘይሕጋዊ ንጥፈታት ክገብሩ ጸኒሖም ብምባል ፖሊስ ኣብ ትሕቲ ቁጽጽር ኣእትዩ ክምርምሮም ዝጸንሑ ጥርጡራት ሎሚ ንግሆ ንክሶም ዝርኢ መስርሕ ዳንነት ኣብ ቤት ፍርዲ ስቶክሆልም ክረአ ጀሚሩ። መሰረት ካብ ቤት ፍርዲ ዝተረኽበ ሓበሬታ፣ ሰለስተ ሰባት ኣብ ሽወደን ህዝቢ ብጻዕቂ ብዝንቀሳቐሰሉ ተባሂሉ ዝተመረጹ ቦታታት ግብረ ሽበራዊ መጥቃዕቲ ክፍጽሙ ይዳለዉ ዝነበሩ ሰለስተ ክሱሳትን ኣብ ሶርያን ዒራቕን ዓስኪሩ ንዝነበረ ኣሸባሪ ጉጅለ ዳዕሽ ፋይናንሳዊ ሓገዛት ክገብሩ ተረኺቦም ብዝብል ዝተጠርጠሩ ሰለስተ ካልኦት ዝርከብዎም ብጠቕላላ ሽዱሽተ ጥርጡራት ሰባት ክሶም ንምክትታል ኣብ ቅድሚ ቤት ፍርዲ ቀሪቦም ውዒሎም ኣለዉ። ነቲ ዝቐረበ ክሲ ኣብ ቅድሚ እቶም ዝተሰየሙ ደያኑ ዘንበበ ኣኽባር ሕጊ ሽወደን ንክስታቱ ዘጠናኽሩ ኣብ እዋን መርመራ ዝተኣከቡ ብቴሌፎንን ካልኦት መራኸብታትን ዝተገብሩ ምልውዋጥ መልእኽትታትን ወሲኽካ ቴክኒካዊ ናይ ስእሊ ሰነዳትን ከቕርብ ውዒሉ ኣሎ። መንግስቲ ጣልያን ወደባቱ ንስደተኛታት ክዓጹ ከም ዝደሊ ሓቢሩ። ወደባትና ንመራኸብ ስደተኛታት ዕጹዋት ክኾና እየን ክብል ሚኒስተር ውሽጣዊ ጉዳያት ኢጣልያ ማቴዮ ሳልቬኒ ገሊጹ ኣሎ። እቲ በዓል መዚ ነዚ ዝበለ ቅድሚ ክልተ ቅነ ከንቲባ ናይቲ ኣብ ገማግም ባሕሪ እትርከብ ከተማ ናፕለስ ሲዎች ዝበሃል ዘይመንግስታዊ ግብረሰናይ ውድብ ንዘድሓኖም ስደተኛታት ንምቕባል ቅሩብነት ድሕሪ ምርኣዩ ዝተዋህበ ግብረ መልሲ ምዃኑ ተመልኪቱ። እቲ ሚኒስተር ብዙሓት ናይ ሓሶት ስደተኛታት እንዳተቐበልና ምህጠሪ ጁባ ዘይሕጋውያን ኣስገርቲ ኮይንና ስለ ዘለና ወደባትና ዕጹዋት ክኾና እየን ክብል ንማዕከናት ዜና ኣብ ዝሃቦ ቃል ገሊጹ። ከንቲባታት ጸጋማውያን ሰልፍታት ከተማታት ጣልያን ብዛዕባ እዞም ዘይሕጋውያን ስደተኛታት ዘይኮነስ ነቶም ሽግር ዝኹመሮም ዘሎ ዜጋታት ጣልያን ብቐዳምነት ክሓስቡ ኣለዎም ክብል ነቲ ኣብ ተቃዋሚ ውድብ ዴሞክራሲያዊ ሰልፊ ጣልያን ዝነጥፍ ከንቲባ ሉዊጂ ማጂስትሬስ ነቒፍዎ። ከም ዝፍለጥ ኣብ ገማግም ባሕሪ ጣልያን ንምቕባል ስደተኛታት ብዝምልከት ኣብ መንጎ ፖለቲካዊ ሰልፍታት ጣልያን ብዝሕ ዝበለ ፍልልያት ከም ዘሎ ይንገር። ትካል ጸዓት ቫተንፋል ንዓማዊሉ ፋይናንሳዊ ካሕሳ ክኽሕስ ምዃኑ ኣረጋጊጹ። ኣብ ዝሓለፈ ሰሙን ብሰንኪ ዝተኸስተ ህቦብላ ንፋስ ዘስዓቦ ምቁራጽ ኣገልግሎት ማይን ኤሌክትሪክን ዝጠንቁ ግዳይ ዘይተደለየ ተወሳኺ ወጻእታትን ንዝኾኑ ዓማዊሉ ካሕሳ ክህብ ከም ዝኾነ ትካል ጸዓት ቫተንፋል ኣፍሊጡ። መሰረት እቲ ትካል ኣብ ዞባ ኡፕሳላ ዝነብሩ ዓማዊሉ ብሰንኪ ምቁራጽ ኣገልግሎት ኣብ ሆቴልን ኣብያተ መግብን ወይ ከዓ ብኻልእ ኣገባብ ንዘውፅእዎ ወጻእታት ዝከሓስሉ ኣገባብ ቅጥዒ ኣዳልዩ ምህላው ብሓላፊ መራኸቢ ብዙሓን እቲ ትካል ሚካኤል በርነር ኣቢሉ ዝዘርግሖ መግለጺ ነጊሩ ኣሎ። መሰረት እቲ ሓበሬታ ኩሉ ኣብ ግዜ እቲ ህቦብላ ዘስዓቦ ምቁራጽ ኣገልግሎት ዓማዊሉ ዝተጠቀሙሉን ዝገዝእዎን መተካእታ ነገራት ብመርትዖ ቅብሊት ዝተሰነየ ምዃኑ ድሕሪ ምርግጋጽ ካሕሳ ክኽሕስ ተዳልዩ ከም ዘሎ ሓቢሩ። እቲ ትካል ብሰንኪ እቲ ህቦብላ ንፋስ ዘስዓቦ ዕንወት ኣብ ብዙሕ ከባብታት እዛ ሃገር ኣብ ምጽጋን ከም ዝርከብ ኣብቲ ዝሃቦ ሓበሬታ ኣመልኪቱ። በዓል መዚ ኢሚግሬሽን ብዋሕዲ ባጀትን ገንዘብን ከም ዝሻቐል ዘሎ ሓቢሩ። በዓል መዚ ኢሚግሬሽን ሽወደን ዝሓለፈ ዓመት 2018 ንጉዳይ ሓተትቲ ዕቑባ መልሲ ናይ ምሃብ ግዜ እኳ እንተጉደለ፣ ብምኽንያት ምጉዳል ባጀት ናይዚ ዓመት እዚ ዝሰዓበ ሕጽረት ዓቕሚ ሰብ ስርሑ ብኣሉታ ይጽሎ ምህላዉ ሓቢሩ። ኣብ 2018 ንጉዳያት ሕቶ ዕቑባ፣ ፍቓድ ስራሕ፣ ትምህርትን ምጥርናፍ ስድራን ዝኣመሰሉ ግዜ ትጽቢት እናሕጸረ ምምጽኡ ብምዝካር፣ ብጠቕላላ ን350,000 ጉዳያት መልሲ ምሃቡ ኣፍሊጡ። መሰረት እቲ በዓል መዚ በጀት 2018 ምስ ቅድሚኡ ዝነበረ ዓመት ክነጻጸር እንከሎ ብ800 ሚልዮን ክራውን ከም ዝጎደለ ድሕሪ ምሕባር፣ መጠን እዚ ኸኣ ዓቕሚ ሰቡ ካብ 8,000 ናብ 6,000 ከም ዝነከየ ኣፍሊጡ ኣሎ። ኣብዚ ዓመት እዚ እውን ምንካይ ሰራሕተኛታት ከም ዝቕጽልን ብኡ መጠን ከኣ ካብ ሓሙሽተ ቦታታት ዝነበርዎ ኣብያተ ጽሕፈት ክዓጹ ከም ዝተገደደ እቲ በዓል መዚ ኣብ ዝዘርግሖ ጋዜጣዊ መግለጺ ኣፍሊጡ። ክቡራት ተኸታተልቲ መደብና፣ ክሳብ ሕጂ ትከታተልዎ ዝጸናሕኩም ዜና ናይዚ መዓልቲ እዚ እዩ። ንኹነታት ክራማትን ኣየር ጠባይ ኣብ ከተማታት ሽወደንን ካብ ክፍሊ ሜትሮሎጂ ስቱድዮና ዝረኸቦ ሓበሬታ ምስኡ ክገድፈኩም እየ። ደሓን ጽንሑ። ናይ ሎሚ ዜናን ሓበሬታን ስጋብ ሕጂ ክትከታተልዎ ዝጸናሕኩም እዩ። ኣብ ዝመጽእ ዘሎ ዓርቢ ተመሳሳሊ መደብ ስጋብ ንራኸብ፣ ርሑስ በዓል ልደት ንኹልኹም ኣመንቲ ክርስትና እንዳበልኩ ክፋነወኩም እየ። ንምክትታልኩም እንዳመስገንኩ፣ ንዝያዳ ሓበሬታን ጠቕላላ ዝተፈላለዩ ትንተናታት ናይ ዜናን ዝምልከት ኣብ ድሕረ ገጽና ክትበጽሑናን ርእይቶ ክትህቡናን፣ ከምኡ እውን ኣብ ዝተፈላለዩ ማሕበራዊ ሚድያታት ዘሎ ገጽና ክትበጽሑ በዚ ኣጋጣሚ እዚ እንዳዓደምኩ፣ ናይ ሎሚ መደብ በዚ ዓጺና ኣለና። ሰላም፣ ደሓን ቀንዩ።